ኢየሱስ ከአ መገድን ሐቅን ህይወትን አነ እየ ብዘይባይ ሐድ እኳናው አቦ ዚመጽእ የልቦን ኢየሱስ በሎም እንጌራ ህይወት አነ እየ ናባይ ዚመጽእ አይጠምን በአይ ዚአምን ከቶ አይጠምእን እዩ ሽዑ ኢየሱስ አነ ብርሃን ዓለም እየ እቲ ስዕበኒ ብርሃን ህይወት ክረክብ እምበር ብጸልማት ኣይ ክኸይድን እዩ ኢሉ ኸም ብሓድሽ ተዛረቦም እቲ ደገ ኣነ እየ ብኣይ ዚኣቱ ክድሕን ከኣቱን ክወፅእን ምጓሰይ እውን ክረክብ እዩ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፋ ሕያዋይ ጓሳ ኣነ እየ ነባጊዒ ይፈልጠን እተን ኣባጊዒ እውን ይፈልጣኒ እየን የሱስ ከዓ ትንሣኤን ህይወትን ኣነ እየ እቲ ብኣይ ዚኣምን እንተ ሞተ እኳ ብህይወት ክነብር እዩ ኣነ ናይ ሓቂ ጉንዲ ወይኒ እየ ተኻሊኡ ከዓ ኣቦይ እዩ እቲ ጉንዲ ወይኒ ኣነ እየ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዚፈሪ እዩ